سلام تنام كاب سي ام اكسترا شو سبورت بمقدام شانل نام زي كم زحلف اوانات بحدش قرروا فليز بلت حستو داليا نابخم تمتصعلام زيناتكم تصطفوغن كدم مقن كتعنببن سلا زي تقل كم تلمود لايك شير سبسكرايب كتقبرو بمحصان نحانا ريتوتاتكمن نقفيتاكمن بخفض لبخن قبل دلوات مقانا ناقلصنام نلومي نابخم نمبال نابزغربنا ديناتات كنحلفكم سناي مكتتال አማኑኤል ገብረ እግዚአብሔር ፓንታኒ ቻምፒዮን ክሮኖሜትር ኤርትራ 2025 በመዕዋት ሃትሪክ ሰሪሑ አሜሪካዊት ክለብ ኤሌክትሪክ ካዛክስታናዊት ክለብ አስታና ከምኡውን ቤልጂማዊት ክለብ ኢንተር ማርሸወንቲም ዕውታት ክሮኖሜትር ቻምፒዮን ኤርትራ 2025 ኮይነን ኣለዋ ሎሚ 27 ሰነ 2025 ኣብ ጽርግያ ማይ ድምነት ዝተኻየደ ናይ ግዜ ውድድር ክሮኖሜትር ቻምፒዮን ኤርትራ 2025 ኣባል ኣሜሪካዊት ክለብ ኤሌክትሪክ አማኑኤል ገብረ እግዚአብሔር ፓንታኒ ዕውት ብምዃን ኣብዚ ዓውዲ ኣከታቲሉ ሃትሪክ ሰርሕ ክኢሉሎም ኣባል ካዛክስታናዊት ክለብ አስታና ሄኖክ ሙሉ ብርሃን ካልኣይ ደረጃ ክኣቱ ከሎም ኣባል ቤልጂማዊት መጋቢት ጋንታ ኢንተር ማርሸወንቲም መዋእል ግርማይ ሳልሳይን ናይ ትሕቲ 23 ዓመት አንደር 23 ቻምፒዮን ኤርትራ ክሮኖሜትር 2025 ኮይኑሎም Congratulations all ጋንታ ብሽክለታ ኢንተር ማርሸወንቲም ንቱር ዲ ፍራንስ ንሸሞንተ ተቃዳድምቲም ጋንታ ኢንተር ማርሸወንቲም ንዙር ፈረንሳ 2025 ዘርኢ ፖስተር ተራኢሎም ብድሕሪኡም ንነብሲ ወከፍ ተቀዳዳማይ ዝምልከት ውልቃዊ ፖስተራት ይቀርብ ሁጎ ፔጅ ፈረንሳም ሉዊስ ባር ፈረንሳ ቢንያም ግርማይ ኤርትራም ሎረንስ ሬክስ ቤልጂየም ሮኤል ቫን ሴንት ማርተንስ ዳይክ ሆላንድ ቪቶ ብሬት ቤልጂየም ዮናስ ሩትሽ ጀርመን ከምኡውን ጆርጅ ዚመርማን ጀርመን ቤልጂማዊት ጋንታ ኢንተር ማርሽ ንውድድር ቱር ዲ ፍራንስ ሳተፉ ሸሞንተ ተቀዳድምታም ከም ዝገለጸት እቲ ሃዘንታዊ ሕብር ነቶም ተቀዳድምትን ብሄሮሞኒ ዝርዝር ኣብ ዝሓለፈ ዓመት ቀጠልያ ማልያን ሰለስተ መድረኻትን ዝዓተረት ጋንታ ብምዃናም ኢንተር ማርሸም ኣብ ዙር ፈረንሳ 2025 ክትከታተላ ዘለካ ጋንታ ምዃና ይሕብር ቀንዲ ዕላማ ቢንያም ግርማይ ብቀጠልያ ማልያ ክወዳደርን መድረኻት ክዕወትን እዩ ኣዘንታዊ ቢንያም ኣብ ዝሓለፈ ቀዳማይ መድረኽ ምዕዋትን ብጫ ማልያ ምክዳንን 2025 ዕላምኡ ምዃኑ ገሊጹ ምንባሩ ይጠቅስ ለቢንያም ግርማይ ንጋንቱን ዕውትን መሳጥን ዙር ፈረንሳ ጽቡቕ ዕድል ብምምናይ ይዛዝም ሊዮኔል ሜሲ ምስ ናይ ቀደም ክለቦም ክገጥምዩ ንዋንጫ ዓለም ክለባት ዝሓልፈ 16 ክለባት ናብ ውድድር ምሕላፍ ዝበፅሓ ጋንታታት ተፈሊጠን ኣለዋ ኣብዚ ውድድር ካብ ዝተሳተፋም 12 ጋንታታት ኤውሮጳ 9 ናብ ውድድር ምሕላፍ ክጽምበራ ከለዋ አትሌቲኮ ማድሪድ ፖርቶን አርፒ ሳልስበርግን ካብ ምድበን ተኣለን ካብተን ላቲን አሜሪካ ዝውክላ 6 ክለባት 4 ብራዚላውያን ክለባት ናብ ውድድር ምሕላፍ ክሓልፋን ከለዋ አርጀንቲናውያን ክለባት ሪቨር ፕሌትን ቦካ ጁኒየርስን ድማ ካብ ምድብ ክሓልፋ ይከኣላን ካልኦት ክለባት ሜጀር ሊግ ሶከር አሜሪካ ክለብ ኢንተር ሚያሚ ሳዑዲ ዓረባዊት ፕሮ ሊግ ክለብ አልሂላል ከምኡውን ናይ ሜክሲኮ ክለብ ሞንቴሬይ ካልኦት ናብ 16 ተጸምበራ ክለባትን በናይ ሸቶ ፍልይ ብክለብ ፓልሜራስ ተቀዲማም ኣብ ምድብ 1 ብ5 ነጥቢ ካልኣይ ደረጃ ዝሓዘት ክለብ ኢንተር ሚያሚ ምስታ ምድብ 2 ኣብ ቀዳሚት ኮይና ዛዘመት ፒኤስጂ ክትገጥም እያ ካብ 2021 ክሳብ 2023 ኣብ ክለብ ፓሪስ ንኽልተ ዓመት ጸንሐም ሊዮኔል ሜሲ ኣንጻር ናይ ቀደም ክለቡን ዝነበረት ክለብ ክገጥም ምዃኑ ስዒቦም እቲ ጸወታ ካብ ሕጂ ጀሚሩ ህንጥዩነት ይዓስሎም ኩለን ኣብዚ ውድድር ዝተሳተፋ ክለባት ብራዚል ናብ ውድድር ምሕላፍ ክጽምበራ ከለዋም ፓልሜራስን ቦታፎግን ኣብ ውድድር ምሕላፍ ነንሕድሕደን ተራኺበን ኣለዋ ኣብ ምድብ 4 ብ6 ነጥቢ ካልኣይ ደረጃ ዝሓዘት ቸልሲ ኣብ ውድድር ምሕላፍ ምስታ ኣብ ምድብ 3 ቀዳሚት ኮይና ዝወደአት ብነፊካ ክትገጥም እያ ኢንተር ሚላን አንጻር ብራዚላዊት ክለብ ፍሎሚነንስ ክትገጥም ከላ ባየር ሙኒክ ድማ አንጻር ብራዚላዊት ክለብ ፍላሚንጎ ኣብ ርብዕ ፍጻሜ ክራኸባን ኣብ ካልኦን ውድድር ምሕላፍ ጸወታ ብሩሲያ ዶርትመንድ አንጻር ሜክሲካዊት ክለብ ሞንቴሬይ ክትገጥም እያ ናይ መወዳእታ ናይ ምድብ ጸወታታት ሪያል ማድሪድ ንአርቢ ሳልስበርግ ከምኡውን አልሂላል ንፓቹካን ብምስዓር ክልተን ክለባት ናብ ርብዕ ፍጻሜ ተጸምቢረን ብናይ ቀደም ተጻዋታያ ዛባ አሎንሶ ትምራሕ ሎስ ብላንኮስ ኣብ ውድድር ምሕላፍ አንጻር ጁቬንቱስ ክትገጥም እያ በፔፕ ጓርዲዮላ ትምራሕ ማንቸስተር ሲቲ ጁቬንቱስ ቀዲማም ኣብ ቅድሚት ናይ ምድባ ኮይና ዛዚማም ኣብ መወዳእታ 16 ስዑዳዊት ፕሮ ሊግ ክለብ አልሂላል ክትገጥም እያ በአሰልጣኒ ሲሞኔ ኢንዛጊ ትምራሕ ክለብ አልሂላል ካብተን ተኣህጉሩ ወኪለን ኣብ ዝውድር ካብ ዝተሳተፋም ሰለስተ ጋንታታት ካብ ኤስያ ዝተሰገረት እንኮም ጋንታ ኮይና ኣብ መዛዘም ጸወታ ቻምፒየንስ ሊግ 2022 ክሳብ 2023 ዝነበሩ አሰልጣኒ ኢንተር ሚላን ነበር ሲሞኔ ኢንዛጊን ፔፕ ጓርዲዮላን ኣብ ውድድር ምሕላፍ ዳግማይ ክራኸቡ እዮም ዙር ውድድር ምሕላፍ ዋንጫ ዓለም ክለባት ፊፋ ጽባሕ ምሽት ክጅምር እዩ
ክርስቲያኖ ሮናልዶ ኣብ ሰሙን 3.4 ሚልዮን ፓውንድ ዝረኽበሉ ሓድሽ ውዕል ፖርቱጋላዊ ኮኸብ ክርስቲያኖ ሮናልዶ ምስ ሱዑድ ዓረባዊት ክለብ አልነስር ክሳብ 2027 ውዕል ፈሪሙ። ክርስቲያኖ ሮናልዶ ምስ አልነስር ዝገበሩ ሓድሽ ውዕል እንታይ ዝሓዘ እዩ? ዓመታዊ እቶት 178 ሚልዮን ፓውንድ፣ 3.4 ሚልዮን ፓውንድ ሰሙናዊ ኣታዊ፣ መሰል ምውናን 15 ሚእታዊት ብፅሒት ክለብ አልነስር፣ ዋጋት ሼር ኣስታ 33 ሚልዮን ፓውንድ፣ 24.5 ሚልዮን ፓውንድ ናይ መፈረሚ ቦናስ ንኻልእ ዓመት ውዕሉ ከየቋርፅ እንተደኣ ናዊሑ ናብ 68 ሚልዮን ፓውንድ ክዓቢ። ንነፍሲ ወከፍ ዘመዝገበ ሾቶም 80,000 ዩሮ ቦናስ ካብቲ ኣብ ካልኣይ ዓመት ውዕሉ ዘመዝገበ ሾታት 80,000 ዩሮ፣ እዚ ማለት ብ20 ሚእታዊት ወስኽ ክግበረሉ። ንነፍሲ ወከፍ ዝገብሮ ኣሲስት 40,000 ፓውንድ ቦነስ ካብቲ ኣብ ካልኣይ ዓመት ውዕሉ ንዝገብሮ ኣሲስት 40,000 ፓውንድ ማለት ብ20 ሚእታዊት ወስኽ። አልነስር ኣብ ስዑዲ ፕሮሊግ እንተተዓዊቶም ናይ 8 ሚልዮን ፓውንድ ቦነስ ክረክብ እዩ። ሮናልዶ ብሉፃ ምዝጋብ ሸቶ ኮይኑ ወርቅያዊ ፑት ስዑዲ ፕሮሊግ እንተተዓዊቶም 4 ሚልዮን ፓውንድ ቦነስ ክረክብ እዩ። አልነስር ናብ ቻምፒየንስ ሊግ ኤስያ ሓሊፋ ዋንጫ እንተረኺባ 6.5 ሚልዮን ፓውንድ ቦነስ ክትረክብ እያ። በክለብ አልነስር ሽፍን 4 ሚልዮን ፓውንድ ዝዋግኦም ናይ ብሕቲ ጀት ክለብ አልነስር 60 ሚልዮን ፓውንድ ዝግመት ናይ ስፖንሰሪች ቃል ተኣቲሉ፣ ከምኡውን 3 መራሕቲ መካይን፣ 4 ሓለውቲ ገዛ፣ 2 ሰልጠንቲ፣ 3 ጀርዲነር፣ 4 ሓለውቲ ጸጥታ ዝርከብዎም ብጠቕላላ 16 ሰባት ተቆፂሮምሉ። ፋብሪዚዮ ሮማኖ ንዘሳም ብምጥቃስ እቲ ውዕል ነዚ ኣብ ላዕሊ ዝተጠቕሰ ዝርዝራት ዘጠቓልል ምዃኑ ጸብጺቡ። ዝሕዝን ሞት ኣርጀንቲናዊ ኣከፋፋሊ ካሜሎ ኑነዝ። አርጀንቲናዊ ካፋሊ ካሜሎ ኑነዝ ድሕሪ ዝተኻየደሉ መጥባሕቲ ብርኪ ህይወቱ ከም ዝሓለፈ ተገሊጹ። ዝወዲ 18 ዓመት መንእሰይ ብመንገዲ ኣካዳሚታት መንእሰያት ቦካ ጁኒየርስን ኢንዲፐንዲየንተን ዝመፀ ጸወታይ ኮይኑ ካብ 2022 ጀሚሩ ምስ ካልኣይ ዲቪዥን ትነጥፍ ክለብ ሳንቴልሞ ክጻወት ጸኒሑ። ምስጢር ሞት ካሜሎ ኑነዝ ክሳብ ሕጂ ተገልጸና ኣሎ ክብል ቢቢሲ ስፖርት ኣብ ጸብጸባታ ገሊጻ። ካሚለም ኤርነስቶ ኑነዝ ዝተባህለ ተጻዋታይ ክለብና ሎም መጥባሕቲ ብርኪ ድሕሪ ምግባሩ ህይወቱ ብምሕላፉ ክንገልጽ ከለና ብዓሚቕ ሓዘንና ነፍልጥ ዘለና ክትብል ክለብ ሳንቴልሞ ኣብ ዘውፅኦ መግለፂ ፍሊጣ። ኣብዚ ጽንኩር እዋን ኣብ ጎኒ ስድርኡ ፈተውቱን ደቂ ጋንቱኡን ደው ኢልና ዘድሊ ኩሉ ክንገብር ድልዋት ኢና ክትብል ደጊማታ ክለብ ገሊጻ። በተመሳሳሊ ማሕበር ኩዕሶ እግሪ አርጀንቲና መንገዲ ፕሬዚደንት ክላውዲዮ ታፒያ ፈጻሚት ሽማግለና ኣቢሉ ብሞት ካሜሎ ኑነዝ ሓዘን ከም ዝገለጸም ማዕከን ዜናታት ስፖርት ሃገር ኣፍሊጠን። እግዚአብሔር ኣብ ገነቱ ይቀበሎም። አርሰናል ንውድብ 20 ዓመት ስጳኛዊ ተኸላኻላይ ክርስቲያን ሞስኩራ ምስ ቫለንሺያ ትዛረብ ከም ዘላ ይግለጽ። እዚ ስጉምቲ እታ ክለብ ትኩረታ ካብ ተጻዋታይ ክሪስታል ፓላስ ማርክ ጉሂ ድሕሪ ምቕያራ እዩ። ኣብ መጥቃ አርሰናል ቀንዲ ዕላማታቶም ቤንጃሚን ሼስኮም ካብ አርቢ ላይፕሲግን ቪክቶር ቪዮኮርስ ካብ ስፖርቲንግ ሊዝበን እዮም። እታ ክለብ ትዕግስቲ ትኽተል ምህላዋ ይንገር። እቲ ንእሽቶ ሼሽኮ ትመርጽ። ካብ ናይ አርሰናል ዜናታት ከወፃና መንእሰይ ኣካፋሊ አርሰናል ማይልስ ሉዊስ ስኬሊ ሓድሽ ነዊሕ ግዜ ውዕል ፈሪሙ። ብሉፅ ዓመተ ስፖርት ዘሕልፈም ወዲ 17 ዓመት ተጻዋታይ መስታ ክለብ ዋንጫ ንምዕታር ዘለዎ ድሌት ገሊጹ። ኣብ ዝሓለፈ ዓመተ ስፖርት ዝነበሮ መስተንክር ስታቲክስ ምክልኻል ዘጉልሕ ነይሩ። ኩነታት ዝውውር ሊቨርፑልን ሊዮንን። ሊቨርፑል እንተኸላኻላይ ክሪስታል ፓላስ ማርክ ጉሂ ንምዕዳግ ትዳሎ ከም ዘላ ይግለጽ። ብኻልእ ወገን ፈረንሳዊት ክለብ ኦሎምፒክ ሊዮን ከቢድ ፋይናንሳዊ ጸገማት ክወርድ ዝኽእል ኩነታት የጋጥማ ስለ ዘሎም ኮኸባት ተጻወታ ብዝተጠቕሰ ዋጋ ክሽየጥ ከም ዝኽእል ይፍለጥ። ብዙሓት ንፉዓት ተጻወቲ ናብ መሸጣ ክወርዱ ከም ዝኽእሉ ይሕብር። ብተወሳኺ ተኸላኻላይ ሊቨርፑል አብራሂሞ ኮናቴ ኣብ 2026 ውዕሉ ምስ ዝውድእ ብነፃ ዝውውር ክወፅእ ከም ዝኽእል ይጠቅስ። መደብና ክሳዕ መወዳእታ ብምክትታልኩም ደጊምና እንዳመስገና ኣብ ዝቅፅል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩም እንደገፍኩምን ኣይፈለየና እንዳበልና ንሎሚ ዘዳልናዮ ትሕዝቶ ኣብ ዝነዛዝም ሰላም።